ዕለተ ዓርቢ ሓበሬታት ናባኹም ንምባል ክሳብ ፍጻመ ድላውና ሓቢርኩም ንኽትጸንሑ ንዕድም። ኣብ ጃፓን ዝካየድ ዘሎ ኦሎምፒክ ቶኪዮ 2020 ኤርትራዊ ኣትሌት የማነ ሃይለ ስላሴ ኣብ ውድድር 3000 ሜትሮ መሰናኽል ዝበለጸ ውልቃዊ ሰዓት ዝዓመት ብምሓዝ ኣብ መጻረዪ 5ይ ተርታ ሒዙ ንቐጻሊ ናይ መዛዘም ጸወታ ሓሊፉሎም። መዛዘም ውድድር 3000 ሜትሮ መሰናኽል ሶኒ ሰዓት 3:40 ክካየድ እዩ። ኣብ ናይ ሎማዓንቲ ካልኦት ውድድራትን ኣሮን ክፍለ መዛዘሚ 10000 ሜትሮ ከምኡውን ራሄል ዳንኤል ናይ 5000 ሜትሮ ኤፍሬም ግርማይ ብምሕንባስ ክወዳደሩ እዮም። ኣብዚ ናይ ኦሎምፒክ ውድድር ቻይና ብ18 ወርቂ 9 ብሩር ከምኡውን 11 ነሓስ ብ38 ቀዳሚት ኮይና ትመርሖላ። ጃፓን 16 ወርቂ 4 ብሩር 7 ነሓስ ብ27 መዳልያ ካልአይቲ። ዩናይትድ ስቴትስ ብ14 ወርቂ 16 ብሩር ከምኡውን 11 ነሓስ ብጠቕላላ 41 መዳልያ ሒዛ ሳልሰይቲ ኮይና ትስዕበናላ። ካብ ኦሎምፒክ ወፃና ኣብ ልዕሊ ተቀዳደምቲ ኤርትራን ኣልጄሪያን ዓሌታዊ ቃል ዝተዛረበ ጀርመናዊ ኣሰልጣኒ ቅድድም ብሽክለታ ፓትሪስ ሞስተር ብፌደሬሽን ቅድድም ብሽክለታ ጀርመን ካብቲ ውድድር ክእለ ተገይሩሎ ከም መቕጻዕቲ ንክብሪ ኦሎምፒክ ብምጥሓስን ካብኡ ዘይጽበ ተግባር ብምግባርን እዚ ስጉምቲ ተወሲዱሉ ዘሎ። እዚ ኣሰልጣኒ ነተቀዳደምቲ ኤርትራን ኣልጄሪያን ነዞም ዘወርቲ ኣግማል ሕለፎም ዝብል ቃል ብምጥቃሙ እዩ ብዙሓት ኣዛሪቡ። ሓደ ካብቶም ተወዳደርቲ ናይጄሪያውን ኣብ ኦሎምፒክ ናይ ኣግማል ውድድር ስለ ዘየሎይ እምበር ኮሪዕና በኣግማል ምተወዳደርና ነርና ክብል መሊሱሉ እዩ ነዚ ኣሰልጣኒ። ካብ ኦሎምፒክ ወፂና ናብ ካልኦት ሓበሬታት ምስ ንሰግር ናይ ጋንታ ሊቨርፑል መስመር ምክልኻል ዓንዲ ሕቆም ዝኾነ ዝፍለጥ ቪርጂል ቫን ዳይክ ድሕሪ ከቢድ ሓደጋ ን285 መዓልታት ካብ ጸወታ ረሒቑ ድሕሪ ምጽናሕ ትማሊ ጋንትኡ ምስ ሄርታ በርሊን ኣብ ዝነበረ ናይ ምሕዝነት ጸወታ ተመሊሱ ፈላማይ ጸወትኡ ኣካይድሎም። ኣብ ጸወታ ሊቨርፑል 3-4 ተረቲዖም። ተኸላኻላይ ጋንታ ሪያል ማድሪድ ዳንኤል ካርቫያሎ ምስ ማድሪድ ክሳብ 2025 ዘጽንሖ ሓድሽ ውዕል ፈሪሙ። እዚ ወዲ 29 ዓመት ስፓኛዊ ተጻዋታይ ምስ ማድሪድ ኣብ ዝተጻወተለን 199 ጸወታታት 4 ሾትታት ዘመዝገበ እንትኸውን ከምኡውን የማን ክፍሊ ምክልኻል ናይ ማድሪድ ብቀዋሚ ኣብ ምስላፍ ዝርከብ ተጻዋታይ እዩ። ካብ ማድሪድ ከይወፃና ነቲ ን10 ዓመታት ምስኣ ዝጸንሐን ኣካል ብርክት ዝበላ ዋናጩ ማድሪድ ዝኾነ ራፋኤል ቫራኒ ናብ ዩናይትድ ምሻጣ ዝፍለጥ እዩ። እቲ ንሱ ዝኽደና ዝነበረት ቁጥር 5 ማልያ ንብራዚላዊ ካዝሚሮ ኣረኪቦም ኣለዉ። ወዲ 29 ዓመት ብራዚላዊ ካዝሚሮ ብ2013 እዩ ካብ ሳኦ ፓውሎ ናብ ማድሪድ ዝተጸምበረም። ባእሲ ዘይፍለዮም ተጻወት እንተተባሂሉ ብዙሓት ናብ ርእስና ይመጽኦም። ጋቱሶ፣ ራሞስ ከምኡን ካልኦት እናበልካ ሓደ ብሓደ ክትገልጽ ትኽእል ኢኻ። ካብኣቶም ሓደ እውን ፖርቹጋላዊ ናይ ቅድም ተጻዋታይ ማድሪድ ኣብዚ ግዜ እዚ ምስ ፖርቹጋላዊት ጋንታ ፖርቶ ዝጻወት ዘሎ ፔፔ እዩ። ፔፔ ወዲ 38 ዓመት እዩ በፂሑ ዘሎ። መዓዝ ጥራይ ፖርቶ ምስ ሮማ ናይ ምሕዝነት ጸወታ ልቢ በሉ ናይ ምሕዝነት ጸወታ ዝብል ዘለኹ ኣብዚ ሰሙን እዚ ኣካይደን ነይረን። ኣብ ጸወታውን እቲ ንበዓል ሜሲ ኣብ እስፓኛ እናረጋገጸ ሙኽ ኣቢልዎም ዝነበረ ፔፔ ኣብ ጸወታውን ምስ ሚኬታርያን ክበኣስ ኣይተሓዙኑ ክብልን እዩ ተራእዩ። ኣብ ማድሪድ ከሎ ዘሰልጥኖ ዝነበረ ናይ ሕጂ ኣሰልጣኒ ሮማ ዘሎ ሞሪኖ ከይሰሓቐ ኣይተረፈን። ኣብ ማድሪድ ብንእሱን ከሎ ዝገብሮ ዝነበረ ከይኣኽሎ ሕጂኻ ኣብ 38 ዓመቱ ሞኻ ኣብ ናይ ምሕዝነት ጸወታ ኣላ ፔፔ። ስፓኛውያን ኤልኒኖ ኢሎም ዝጽውዕዎ ኩትር ፍቕሪ ምስ አትሌቲኮ ማድሪድ ከም ዘለዎ ዝዛረብ ፈርናንዶ ቶረስ ንትሕቲ 19 ዓመት ጋንታ አትሌቲኮ ማድሪድ ንምስልጣን ተሰማሚዑ ድሮኳ ስርሑ ጀሚሩሎም። ምስ ክለባት አትሌቲኮ ማድሪድ፣ ሊቨርፑል፣ ቸልሲ፣ ኤሲ ሚላን፣ ሳኛቶስ ተጻወተ እዚ አጥቃዓይ ብፍላይ ድማ ምስ ሊቨርፑል ኣብ ዝነበረሉ ግዜ ዝበለጸ ናይ ጸወታ ግዚኡ ምንባሩ ይፍለጥ። ቅድም ተማሃራይ ከለኹ ደቂ ትምህርተይ ንሪያል ማድሪድ እዮም ዝድግፉ ዝነበሩ። ኣነ ጥራይ ንአትሌቲኮ ማድሪድ ዝድግፍ ዝነበርኩ። ካብ 7 ሒዘ ክሳብ ሕጂ ፍሉይ ፍቕሪ ዘለኒ ምስ አትሌቲኮ ማድሪድ።
ኣሰልጣኒ ኮይኑ ምጽምባሪ እውን ብጣዕሚ ሕጉስ ኢሉ ፈርናንዶ ቶረስ ንሃገራዊት ጋንታ ስፔን እውን ኣብ 110 ጸወታታት 38 ሸውትታት ኣመዝጊቡ እዩ ኣብዚ ግዜ እዚ ወዲ 37 ዓመት በፂሑ ዘሎ ቶረስ ንናይ ሪያል ማድሪድ ፕሬዚደንት ፍሎሬንቲኖ ፔሬዝ ከመዝግን ይፈቱ ናብታ ጋንታ ክመጽእ ዕድል ስለ ዝሃበኒ ኮይኑ ግና ኣይተቀበልኩዎን ምክንያቱ ንጁቬንቱስ ብጣዕሚ ስለ ዝፈትዋ ክብል ተዛሪቡሎ ማስሚሊያኖ አሌግሪ ካብ 2014 ክሳብ 2019 ንጁቬ ዝሓዘን ተመሊሱ ከሰልጥና ዝተሰማምዐን አሌግሪ ደጊሙ ምስ ክሪስቲያኖ ሮናልዶ ምርኻቡ ከም ዝሕጎሰውን ገሊጹ እዩ ንሎም ማዓንቲ ዝነበሩ ሓበሬታታት ናይ ዕለት ዓርቢ ነዚኦም መስሉ ነይሮም ስለዝተኸታተልኩምና ብጣዕሚ ነመስግን ስታር ስፖርት ኣብ ቀጻሊ ይረኸበና ይብል ቻው